ሕጂ እዚኣ ከማንሲ ሓንቲ ነቃዕ እግሪ ትሚላ ነቲ የሱስ ትመስል ከም ገለ ዓይነት ጭልቃዕ ክራኪኖ ዝሰበረት ቮልክስዋገን ትመስል ሲ። ሜድያ ዘይብላ ኮይና እምበር። እቲ ግብረ ሰዶም። ስምዓኒ እንዶ ተይ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ይፈልጥ እየ ብለኪ ኣለኹ። ኣነ ኣላ ኣደኻ ካብ ትወልደካ። ወላ ወላ። ኦ ማይ ጋድ። እዚኦም ብቻ ይኾኑ። ውይ ሓፍተይ ሰላም ዝያዳ ንክሰብ። ሰላም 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 የሕዋት፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሎማዓንቲ ቀውጥና ቤንግ ዝኾኑ ቪድዮታት ሒዝና መፂና ኔና። ያው ሓሜቲ ወግዕታቲ ዝሓዋወሱ ቪድዮታት ሒዝና መፂና ኔና። ኩለኹም ለለ ሰብስክራይብ ብምግባርና ላይክ ብምግባር ናብ ቻናል እዚ ቤተሰብ ምዃን ከይትርስዑ ኢኹም። ሓገዝኩምና ምብርትታዕኩም ኣይፈለየና። ኩለኹም ሰብስክራይብ ግበሩ። ኸዚ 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 ግበሩ ኢኹም። ያው ኩለኹም ላብ ቀጸለ ቪድዮና ንእተ። ላብ ናብ መጀመርያ ቪድዮና ንቐጽል። እዚኦም ከይትነግሪ ኢልኩም ትነግሩኒ ንሰባት፣ በጃኹም በጃኹም ንዓይ ከይትነግሩኒ። ንስኹም ክትትንፍሱ ኣነ ተነፊሐ ክመውት። ሓመይቲ ሰብኣይ ኮ ወደይ ይሓምድ እዩ። ሕጂ እዚኣ ከማንሲ ሓንቲ ነቃዕ እግሪ ትሚላ ነቲ የሱስ ትመስል ከም ገለ ዓይነት ጭልቃዕ ክራኪኖ ዝሰበረት ቮልክስዋገን ትመስል ሲ ኣብ ኤርትራ ከለኹ ይኮነሲ ኣብ ኢትዮጵያ፣ ኢትዮጵያ ከማን ኢልክ ዘይትኽእልዮ ኣፅሪኺ፣ ኢትዮጵያ ከማን ኢልክ ዘይትኽእልዮ ሲ ቋንቋኺ ኣብ ልሳንኪ ባዕሉ እንዳነገረክስ ኣትፋራ መፈረር ማለት እዩ። ሕጂ በቃ ኣብ ኢትዮጵያ ምስ ፅቡቕ እያ፣ ኢትዮጵያ ምስ ኣትኩ ነብሰይ ከም ናይ ቆልዓ ሲ ፍሽፍሽ። ኤድስ ኣለኪ፣ ኤድስ ስለ ዘለኪ ከማዓነ ጀጋን ጅግን፣ ናይ ጅግን ምልክት ናይ ፍንጣጣ ምልክት እዩ እዚ። ድሕር ብጅርጅር ነብስኽን ድሕር ፍርስርስ ኢሉ this is ፍንጣጣ ምልክት፣ this is ጅግን ምልክት። ስለዚ ኣቡ ሰላማ ሒዝኪ ሬክላም ግበሪ መዓረይ፣ ኣቡ ሰላማ። ዘበነይ ዘበነይ ዘበነ ተዃሉ፣ ዘበነይ ዘበነ ጓሓላሉ፣ ዕድሜኦም ከንውሑ ካብ ዕድመይ ዝማቐሉ፣ ዘመኖም ከጸብቑ ብዘመነይ ዝጣልዑ። ዘመነይ ፍቕሪ ትስእነሉ መርምም ዘመን፣ ሓው ቤተሰብ መቕረብ ዘይእመን፣ ግዜ ዘምጽኦ ሓርጎጽጎጽ መንብሮ፣ ልዕሊ ስጋናስ ንትሕዝቶና ነፍቅሮ። በዳልን ተበዳልን ክልተ ልቢ፣ ቀንፈዘው ክብል ስኢኑ መዕለቢ፣ ሰኣን ምሕሳብ ኣዕሚቕካ ምልዛብ፣ ቆጸራ ተታሒዙ ምስ ጽልኢ ምውዛብ። ጨካን ፍርዲ መማሰኒ ሰውነት፣ ፍቕሪ እናጓሃረ ተኾልፈ ሕውነት፣ እቲ ሓደ ንቁልቁል እቲ ሓደ ንዓቐብ፣ ፍቕርን ሕውነትን ክድበ ክድብደብ። ኣሎ ተሰዲዱ ምስ ከደ ንስግር ሃገር፣ ብጎላጉል ዛንታ ምስሉ ዝዝከር፣ ቀርኒ ጤል ኮይኑ ቤቱ እናማዕደወ፣ ሞቱን ህላውንኡን ብጭብጢ ዘይተጸወየ። ሜድያ ዘይብላ ኮይና እምበር። እቲ ግብረ ሰዶም ብትግርኛ ክትዛረበሉ ከለኻ is so funny። እንታይ ክኾንኪ ዳ እንታይ ክፈፅፈፅ ትብሊ ዘለኺ? ናይ ደሓን ዲኺ? ወንታ ሓወይ ግደፋ እንተ ናፅነት ኣባ ዘቆልዓ። እሞ እንታይ ንዓና እኮ ተዋትራልና ኣላ። ትረኺብና። እታ ናይ ብቐዳማይ ጓል ክትስቆ። ሓንቲ። ያ ምሳኻ ዝነበረት። ውይ ሓፍተይ እንድያ ሰላም ዝያዳ መክሰብ። ብትዕቲ ግን ደስ ትብለካ ዋላ ቅርጻ ገለ። Yeah man, yeah man, my sisters, my sister man፣ እሳ ሓፍተይ እያ ማለት መሓዛይ፣ ቤስት መሓዛይ፣ my best መሓዛይ። ኣታ ሄው ኣታ እዛ መሓዛይ፣ ቤስት መሓዛይ ማነጋ ዓተኩላ ቤስት መሓዛይ። እንታይ ምሽ? እ? ኣነ መሓዛኻ እየ። Yeah man፣ ንስኹም ቤስት መሓዛይ ማን ንስኺ ወላ ቤስት መሓዛይ፣ ንስኺ ቤስት መሓዛይ። እንታይ ምሽ? ከምቲ ናታይ ጌርካ ትሓውሰኒ? ንዓፈኮ ከመይ ሓፍቲ ዝያዳ። ስምዓኒ እንዶ ተይ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ይፈልጥ እየ ብለኪ ኣለኹ። ኣነ ኣላ ኣደኻ ካብ ትወልደካ። ወላ ወላ። ኦ ማይ ጋድ፣ ኢሂ ጸዓዱ ገለ ወላ። ወላ ወላ ሎማዓንቲ ሕጂ ናይ ምጥሪ መፂና ኣሎ ዘብጤ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ ወላ ጥዒመ ይፈልጥኒ። ኦ ማይ ጋሽ፣ ሓቅኻ እንዲኻ ስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ዳ ኸይደ፣ ሕጂ ዳ ኸይደ ኣሪገ። 28 ቀሪበ። ወዲ 28 ዓመት ጌንካስ ምጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። እንታይ ትገብሮ ባምቡላ ዳ? ጣጣብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ እሳ ትሓይሽ ተረዲአን ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚአ፣ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ እስታይ ክገዝእ እየ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ ገለ ኣለዋ ኢለዮ እምበር የብላን። ርእሲ የብላ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ተረዲእኽኒ? ጥንስቲ ሰበይተይ። ወይለይ፣ መን ኣጥኒስዋ? ወይ እቲ ዳዊት ሰጥኒስዋ ምስክና። ነታ ደናይ ዘየጥነሳስተን ሓማሴን ንስ ኢለን ቀጥታ። ኣይ ኣቲ ትረሳሕ ዳዊትስ ዓርክኺ ኮይኑ ናይ ብሓቂ። ጎጂተይ ሰላም ድዩ? ዲኺ ዘለኺ ሕጂ ኸ? ኣይታ እዚ ዳዊት ተዋሪድዋ ደናይት ክትኮን ነርዋ። በስመ ኣብ ወመንፈስ ቅዱስ ሚት ግበሪ ከፍርሓ። ኣቲ ብዙሕ ኣይትብልዮ በጃኺ። ሰላም ዲኻ ጎጂተይ? ቤላ ኣለኹ፣ ቤላ ኣለኹ። እንታይ ደኣ ናይ ዳዊት ስእሊ ገርኪ ኢሎም ከምዚ እስኪ እቲ ውቃጥኪ፣ እስኪ ውቃጥኪ። ዋ፣ እንታይ ደኣ ተዳሊኻ ኣለኻ ክትመፀናኻ? ዋ ክመፅእ እዎ እንታይ ደኣ ጎጆ ትብልዎ ዲኹም እቲ ቆልዓ? ጅስ ጎጆ ዳ ዋ ደበላ ጎጆ ካልኣይ ዘይብሉ ዋ ጎጆ። ኣይመፅእን እየ ተወሳኺተ ኣይመፅእን እየ። ተማሂርክ እንታይ ዲኺ ክትኮኒ? የገድስ ድዩ? ማለትሲ ፓይለት ክትኮኒ ትኽእሊ፣ ዶክተር ክትኮኒ ትኽእሊ፣ ከምዚ ክብለኪ ዝጸናሕኹ እዩ። ተማሂረ? እወ። ጸማቒት ስዋ። ጸማቒት ስዋ? ዋ፣ 12 ዓመት ተማሂርክስ ጸማቒት ስዋ ክትኮኒ? ኣብ ህይወትካ እንታይ ምርኣይ የሐጉሰካ? ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓሰይቲ ምርኣይ ንዓይ የሐጉሰኒ ብስነ ዓለም። ናይ እኒኻ ምጸት ዓለም። ዓብዪ ማዕኮር ዘለዋ ጓሰይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓሰይቲ ብጣዕሚ ላይክ እየ ዝብል ኣነ ላይክ። ኦኬ፣ ተሃልየን እሞ እንታይ ስልክኻ ሃበል እሺ፣ ምናልባት ነዚ ቪድዮ ዝሪኣ። ዋ፣ ኣንሳ እንተሃልየ እንዳ ወዮ ገይርዎ ኣንታ ፈጣሪ። ብስር በትሪ ገጅፍ ገዚፍ ማዕኮር ዘለዋ ጓሰይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ ኢደይ ንላዕሊ እየ ዝብል ኩሉ ግዜ ማለት እዩ። በስመ ኣብ። ኣብ ህይወትኪ እንታይ የሐጉሰኪ? ኣብ ህይወተይ ዘሐጉሰኒ፣ ኣወዳትስ ነጓላት ገለ ኣፍቂረያ ገለ ኢሎም ክሓሩ ከለዉ ኣነ ብጣዕሚ እዩ ደስ ዝብለኒ። ኣብዚ ሰዓት ናይ መን ደርፊ ይገልጸኪ? ማለት? ክብለኪ ዘለኽዮ ኩነታት። ናይ ኣብርሃም ኣፈወርቂ። እንታይ ትብል ደርፊ? ማቻ ይስምዐኒ ኣሎ። እስኪ ብድምጽኺ እስኪ ሞክርያ። ማቻ ይስምዐኒ ኣሎ። ግን እኮ እሳ ናይ ኣብርሃም ገረመድሂን እያ። ኣብዚ ሰዓት ናይ መን ደርፊ ይገልጸካ? ዋጣ። ናይ መን ደርፊ ይገልጸካ? ናይ መን ዋጣ? ጎርፋኖ። ፍቕረይ፣ ብጣዕሚ ከ ዝፈትየካ ኣነ። ኣነ ልክዕ ፈትየካ። ትፈትይኒ ዲኺ? እሞ ኣልጋ ድማ ንሕዝ? ወይ ፍቕረይ፣ እሲ እንታይ እናስተሃልና? ቅድሚ ሓዳርስ ምንም ኣይንገብርን። ቅድሚ ሓዳርስ ምንም ኣይንገብሪ? በቃ እሺ፣ ችግር የብሉን። ደሓን። ጥዕና ይስውን እውን ብርኾነልኩም ዘርሞ ዘርሞ፣ ዘርሞ ዘርሞ። ኤማ፣ እንታይ ትገብር ኣለኻ? ክስዕበኪ ኖርማል። ቅድሚ ሓዳር ምንም ኣይንገብር እኮ ምስ ዓምለ እኮ እዩ ዘካትት። ቅድሚ ሓዳር ምንም ኣይንገብርስ ምስ ዓምለ ይካትት እዩ? እዋ። ዋይ ኖርማል። ፍቕረይ። ወያ። ሂማን ሄር በግዘለይ። ሂማን ሄር ግዘለይ? እዋ። ቅድሚ ሓዳርስ ምንም ነገር ኣይንገብር ኢልክኒ? እዋ። እዋ፣ ቅድሚ ሓዳር ምንም ኣይንገብር ማለት እኮ ጭፍረይ መስርሒ ና ሂማን ሄር መግዘሊ ኩሉ ነገራት ሲ ለይምግዛእ ለይካትት እኮ እዩ። እዋ ዶ? እዋ፣ ሓዳር ምስ ገበርና ግን ገዘልኸ እሺ። ወሎ ሳቂ፣ ወሎ ሳቂ፣ ወሎ። ተመስገን ምባል ጽቡቕ እዩ። ምስ ዓይነ ብርከይ ኣለኹ፣ ወፊረ ድማ ብሰላም ይምለስ ኣለኹ። ነዛ ናይ ዕለት እንጀራይ ድማ ረኺበ ይምገብ ኣለኹ። ብሰላም ደቂሰ ድማ ብሰላም ይትስእ ኣለኹ። ተመስገን እየ ዝብል። ካብ ክንደይ ጸላእተይ ዝሕልወኒ ተመስገንካ ኣምላኽ፣ ካብ ክፉእ ትስውረኒ ተመስገንካ ኣምላኽ፣ ንዝደልዮን ዝምነዮን ትህበኒ ተመስገንካ ኣምላኽ። ተመስገን ምባል ጽቡቕ እዩ። ነዚ ዘለኽዎ ንኸይስእኖ ንኣምላኸይ ባሪካን ቀዲስካን ሃበኒ እየ ዝብሎ። ብጀካ ንሱ ካልእ ወላ ሓደ የለን። ኣብ ደቂ ሰባት ምውካል ማለት ንእግዚኣብሔር ካብ ምርሳዕ ማለት እዩ። ዝኾነት ጓል ክትቀርባ ከለኻ ንብረት ኣይኮነትን፣ ክትውንን ኣይትቐርባን ኢኻ። ትቐርባ ኢንቨስት ትገብር። ኣይፈተወትካን ኣብ መንጎ ክትከይድ ትኽእል ዶ? እወ ትኸይድ። ኣኸለ። ንስኻ ኸኣ ከምኡ። ጓል ከኣ ከምኡ ንሓደ ወዲ ትቐርብዮ። ፍቕሪ ደሊኺ፣ ጽቡቕ፣ ተሰለጠኪ፣ ጽቡቕ። ተዘይሰለጠኪ ኸ? Nothing is permanent። ዕድሜኻ፣ መልክዕካ፣ ህይወትካ መዓልታዊ እንዳሞተ እዩ ዝኸይድ። ኣብ ህይወት ድማ መስዋእቲ መዓልታዊ እዩ። ሓንቲ ጓል ክትከይድ እያ፣ ክትጉዳእ ኢኻ። ዓመት ድዩ፣ 2 ዓመት ድዩ፣ ዋላ ሙሉእ ዕድሜኻ ዘይክትርስዓ ትኽእል ኢኻ። ብዛዕባ ፍቕሪ ዘለኩም ኣረዳድኣ ቀይርዎ። ፍቕሪ ዋንነት ኣይኮነን። ንሓደ ተፍቅሮ ሰብ ካባኻ ከይዱ፣ እንድሕር ደኣ ምስ ካልእ ሰብ ሕጉስ ኮይኑ፣ እንድሕር ናይ ብሓቂ ተፍቅሮ ኮንካ፣ ጻዕዳ ጽናሕካ ኣኸለ። እንተ ደኣ ናት ተወዲኣ። ሓንቲ ጓል ግን ምሳኻ ምስ ቀረብካያ ኦብሰስድ ኣይትኹን። ፍቕርን ብጣዕሚ። እንደውም ሳጓይ ሞናሊዛ እዩ። ሜሎዲ፣ ኣብ ዓለምሲ ትምክሕሉ ነገርስ እንታይ እዩ? መልክዐይ። ስቕስቲ መልክዐይ። ብጣዕሚ እዮም መልክዕ ትምክሒ? ብጣዕሚ። ብጣዕሚ፣ ብጣዕሚ። ብጣዕሚ። እንደውም ሳጓይ ሞናሊዛ እዩ። ዋይ፣ ሞናሊዛ። ዋው፣ ዋው። እሺ፣ ሞናሊዛ። እሺ፣ ብመልክዓ ዝፈትዎ ወዳት ኣለዉ ዶ? መሊኦም። መሊኦም። እሺ፣ ክንደይ ይኾኑ ግምት? ኣይ፣ ቆጺረ ኣይውድኦምን። በቃ? በቃ። ኣይቑጸርን? ኣይቑጸርን። እሺ፣ ሞናሊዛ። ሞናሊዛ ክብለኪ ይፍቀድ እዩ? ብጣዕሚ። እሺ፣ ሓደ ጌም ክጫወተኪ። እሺ። ካብዞም ብመልክዕ ዝፈትውኺ ኣወዳትሲ ሓደ ደዊልኪ ብመልክዕ ከም ዝፈትውኺ እንተረጋጊጽክለይ ኣነ ክሽልመኪ ሎማዓንቲ ማለት እዩ። እሺ። ስማዕሚዐ ኸ? እሺ፣ ደውሎም። ሄሎ። ሄሎ ዳኒ። ሰላም። ወየ። ደሓን ዶ? ኣለና፣ ከመይ? ከመይ ከ፣ ደሓን ዲኻ? ደሓን ኢና። ስማዕ እንዶ፣ ዝኾነ ሕቶ ክሓተካ ኢለ ነይረ። ኣብ ስራሕ ኣለና። በስመ ኣብ። ካባይ ትፈትወለይ ነገር እባ ንገረኒ። እዋ። ተግስቱኒ ክዲ። ዋይ፣ ኧረ ኣነ ኣይቀለድኩን፣ ስሬስ እየ። ካባይ ትፈትዎ ነገር ንገረኒ። ዋይ፣ ኣንተ ተግስቱኒ ክብለኪ ኣለኹ። እሞ ስለው ዶ ክገብረልኩም ስለው? ኧረ ኣይትቐልድ። ኣቲ ኣብ ስራሕ ኣለኹ፣ ዝፍትነኪ ክነግረኪ። ዋ፣ ንገረና እባ። ዓፂዋን። ሎሚ ረቡዕ ኣዘራቢ ካብ ዘሎ ክልተ ዜናታት ናይ ጀርመን ምስ ንርኢ፣ መጀመርያ እቲ ብዛዕባ ብርጌድ ንሓመዱ ኮይኑ፣ ሰብ መዚ ጸጥታ ጀርመን ካብ ሎሚ ረቡዕ ጀሚሩ ንመስረትቲ ናይቲ ብርጌድ ንሓመዱ ተባሂሉ ዝፍለጥ ምንቅስቓስ ኤርትራውያን ተቓወምቲ ኣብ ቀይዲ ንምእታው ስርሒት ጀሚሮም ከም ዘለዉ ኣፍሊጦም። ኣኽበርቲ ሕጊ ከም ዝበልዎ፣ ኣብ ሽዱሽተ ዞባታት ጀርመን ኣብ 19 መንበሪ ገዛውቲ ነቶም ጥርጡራት ንምድላይ ተፍትሽ ተኻይዱ ኣሎ። ቤት ጽሕፈት ፈደራላዊ ዋና ኣኽባሪ ሕጊ ብሓሙስ 26 መጋቢት ኣብ ዘውጽኦ መግለጺ፣ እቶም ኣስማቶም ዘይጠቐሶም 17 ውልቀ ሰባት መስረትትን ኣባላት ውሽጣዊ ግብረ ሽበራዊ ውድብ ምዃኖም ዝተጠርጠሩ እዮም ክብል እዩ ገሊጽዎም ዘሎ ማለት እዩ። እዚ ጉጅለ እዚ ኸኣ ዓለም ለኻዊ እዩ መርበብ ዘለዎ ክብል እዩ ገሊጽዎ ዘሎ። ብርጌድ ንሓመዱ ጀርመን ብዛዕባ እዚ ዝኾነ መልሲ ኣይሃቡን ኣለዉ። እዚ ጉዳይ እዚ ድማ ኣብ ጀርመን ከምዚ ዝገብሩ ዘለዉ፣ ነቶም መስረትቲ ዝበልዎም ናይ ብርጌድ ንሓመዱስ ገዛ ገዛ ከይዶም ዝፍትሹ ዘለዉ፣ ጽባሕ ንግሆ እውን ኣብ ካልእ ሃገራት ከምኡ ክገብሩ ስለ ዝኽእሉ፣ ብሓፈሻ እቲ ብርጌድ ንሓመዱ ብደረጃ ዓለም ተኣኪቡ መግለጺ ብዛዕባ እዚ ክህብን እንታይ ክግበር ከም ዘለዎ ክሕብርን ንጽበ ማለት እዩ። ናብቲ ካልኣይ ኣገዳሲ ዜና ምስ ንኸይድ፣ ኣብ ስእሊ ትርእይዎ ዘለኹም ህጻን ኮይኑ፣ እዚ ኣብ ስእሊ ንሪኦ ዘለና ኣብ ጀርመን ሄሰን ክነብር ዝጸንሐ ህጻን ፓውሎስ ዳዊት ገብረ እግዚኣብሄር፣ ስም ኣደ ፍትሓዊት ገብረ ዮሃንስ፣ ትማሊ ሰሉስ መጋቢት ሰዓት ፋቱስን ፈረቓን ኣብ መንጎ ናይ ትምህርቲ ሰዓት ብምውጻእ ስለ ዝተሰወረ ርእየዮ ዝብል ብህጹጽ ናብ ወለዱ ሓበሬታ ክህብ ንጽውዕ። እቲ ባቡር እሱ ክርከበሉ ዝኽእል ምናልባት ማለት እዩ፣ ክሳብ ሊምቡርግ ወይ ኮብለንዝ፣ በቲ ካልእ መገዲ ባቡር እውን ክሳብ ጊሰን፣ ቬስላ፣ ፉልዳ ስለ ዝኸዳ፣ ኣብዚ ቦታ እትቕመጡ ወገናት ሓገዝኩም ነዞም ስድራ ኣይፈለዮም። ርእየዮ ዝብል ድማ በዚ ኣብ ታሕቲ ቴሌፎን ተጻሒፉ እንሀለ እቲ ጽሑፍ ከይክውለኩም ብምባል እየ ከምዚ ተኣልየ ዘለኹ። እታ ቴሌፎን እውን ርእይዋ። እዞም ወለዲ ወዶም ንኽረኽቡ እውን ብዝተኻእለ መጠን ሸር ጌርና ንሓግዞም ኢና። እዚ ናይ ሕጂ ዜና እዚ ይመስል። ኣየሳእነና። ሃገረ ነሽነሽ እየ ካብ ሃገረ ጀርመን። የቐንየለይ። ኣለኻ ዶ ኣባሓጎይ? እንተ ኣኻ እንታይ ሒዝካለይ መጺኻ? ሎማዓንቲ ከብድኻ ዝበልዕ ደርፊ እየ ከስምዓካ። እዋእ፣ ስኒ ደለዎ ደርፊ ዲኻ ክትደርፈለይ? ዋላ ኩርምቲ ኣለዎ፣ ኢልካ ጥራይ ስማዕ። ኣደይ ሄለው ክብል ኣይተዕልለኒ ብብኽያት፣ ወይ ምድዋል ዶ ክገድፎ ካብ ዝኾነ ክስቅያት፣ ንመን ደኣለይ ዝነግሮ እቲ ናይ ውሽጠይ ኣውያት። ኣንታ ፈጣሪ ሰማይ ዝናፍቐሉ ኸማይ፣ ኣራኽበኒ እንዶ ምስ ስድራይ፣ ሓዋውሰኒ እንዶ ምስ ስድራይ። እሞ ጋይስ፣ እዛ ክራር ከመይ ረኺብኩማ? ከምዚ ዓይነት ክራር ክትገዝኡ እንድሕር ደኣ ደሊኹም፣ ቴሌፎን ጽሒፈልኩም ኣለኹ። ኣቶም ህዝቢ ተመርዓዉ። ዋላ እቶም ከምዚ ከማኻ ድንግልና ኣፍሪሶም ደይክእሉ ድዮም ክምርዓዉ? ኣንታ ኣቦይ ንዓባ ስቕ በል፣ ኣብ ካሜራ እኮ ኢኻ ዘለኻ፣ ሰብ ሰምዓና ኣሎ። ይስምዑ፣ እቲ ጉድካ እባ ክፈልጥዎ። ኣርባዕተ ወርሒ ምሉእ እታ ሰበይትኻ ምሳኻ ደቂሳ ኣብ ሕትምታ ደይሰደድካያ ንዓዳ። እንኳዕ እቲ መግቢ ብኡ ትበልዖ ኣይኮነት። ጾማ ምነበረት ብጥምየት ምመተት። ኣንታ ሰብኣይ እዚ እንታይ ክገብሮ? መዓን ኣሎ። ኣብዚ ከባቢስ ዋርድያ ኣለዉ ዶ? የለውን። ፖሊስ ከ? ዋላ ፖሊስ የለዉ። እንታይ ትብል ወደይ? እንዳ ጸጥታ ከ? ዋ፣ ጥዑይ ዲኻ ዝሓወይ? ኣብዚ መሽጎራጉር እዚስ እንዳ ጸጥታ ከ እንታይ ክገብሩ እዮም ክመጹ? ኦኬ፣ በል ሞባይልካን ዘለካ ንብረትካን ሃበና። እንታይ? ዋታ ክንደይ ዘረባ ክትፈቱ ኢኻ? ቁርበትካ ኣይጽእካላ ዘለካ ጥራይ ተወከፍ። ንስኹም ዲኹም? እዚ ኩሉ ሓበሬታ ጽጹይ ክንበኩም ጸኒሕናስ ንብረትን ሓበሬታን ክትወስዱ? ንዘይምልከቶ ሓበሬታ ምሃብ እንድሕር ሕጂ መምሃር ኮነካ። የቐንየለይ መምህር ሓወይ፣ የቐንየለይ። ዋታ ንዓ፣ ናበይ ደኣ ኢኻ? ይሄ ገዛ ደል ዲኻ? ሳኻ ኢና ንዛረብ ዘለና። ከምኡ ተኾይኑ ደኣ ካብ ስቕ ኢሉ ሞባይሉ ሂብዎም ኢሎም ደሓሚናሲ ዋላ ንፍትን። እንታይ ትፍትን? ካሰቲ። ኣደ ኤርትራ ደቃ ኣብ ምንታይ እያ ትርእዮም? ኣብ ቤትሮ ጥራይ እያ። ደቃ ብኣካል ንኸይትርኢ ዝተዓደለት ኣደ ኣላትና። ግን ኣይትዛረብን እያ። ብጭቕ ኢላ ቃል ድበሃል ኣይተምልኽን እያ። 24፣ 100 ቅርሺ፣ 200 ዶላር ተሰደድክላ፣ ትሕጎስ ኣደ ዘላትኪ ከይመስለኪ። በቃ ብጣዕሚ እየ ዘመስግነኪ፣ እዛ ጓለይ ተበለትኪ ዘይከውን ኮይንዋ እዩ። እምበር ሸሞንተ ደቃ፣ ሸውዓተ ደቃ ትወልድ፣ ሰለስተ ኣርባዕተ ስደት ዝስደዱ፣ እቶም ክልተ ኣብ ሊብያ ጠፍኡ፣ እቶም ክልተ ብሰላም ኣትዉ፣ እቶም ኣርባዕተ ውትድርና ኮኑ። ተቐብላ የብላ፣ መግቢ ዘብልዓ የብላ፣ መስተ ዘስትያ የብላ። 24 ሰዓት ደም ክተቢዓ ትውዕል ኣደ ኤርትራ። ከመይ ጌራ ክትሕጎስ? እታ ዝበዝሐት 10 ደቂ ትወልድ፣ 10 እዮም ዝጠፍዋ። ከምዚ ዓይነት ኣደ ኤርትራ ፍጥር ካብ ትብል ሓንቲ መዓልቲ ብጌጋ ተሓጒሳ ኣይትፈልጥን እያ። ብደቃ ማለት ተሓጒሳ ኣይትፈልጥን እያ። በየናይ ውላዳ ክትሕጎስ? ኣየናይ ውላዳ ትወልድ? ወሊዳ ንስደት፣ ንሞት፣ ንህልቅነት፣ ኣብ ፈቐዶ ድፋዕ ወዲ ድፋዕ፣ ሑጻ ወዲ ሑጻ ዘገልግል እምበር፣ ንዓ ዘገልግላ ውላድ ረኺባ ኣይትፈልጥን እያ። ዕድመኣ ምሉእ ዒሕ ምስ በለት እያ። እቲ ሓቀኛ ዓርኪ ድበሃልሲ፣ ኣብ ትሓርቀሉ ንስኻ ሕማቕ ጸርፊ ትጸርፎ እሞ፣ ገዲፍካ ዝኸይድ ዘይኮነ፣ ካብቲ ንስኻ ድጸረፍካዮ ድኸፍእ ጸርፊ ድጸርፈካ እዩ እቲ ሓቀኛ ዓርኪ። So፣ ኣብ ትሓርቅሉ ግዜ ሰባት ገዲፎምኹም ምስ ዝኸዱ፣ እዚኦም እቶም ሓቀኛታት ኣዕሩኽ ኣይኮኑን። እሺ ቤተሰብ፣ ሎማዓንቲ ልሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዝና ክንምለስ ኢና። እስካብ ሽዑ ግን ሰብስክራይብ ምግባርና ላይክ ምግባር ከዝለ ከይትርስዑ ኢኹም። ናዚ ፍቕሪ ዝኾነ ቻናል እዚ ኣባል ቤተሰብ ምዃን ኣይትርስዑ። ሰብስክራይብ ትብል በተን ንኽእዋ። ከዚ እስካብ ሽዑ ግን ሰላም።